ዕላላትና ዓትብቲ ጽባቐና እዮም። ኣብ ዕላላትና ኮነ ተረካብ ዘረባና ቀዲሕካ ዘይውድኡ ጽባቐ ይርከብ። ድምቀትና ዘጉልሕ ህያባት ከም ምዃኖም መጠን ተበቲኖም ንኸይተርፉ ናይ ምጥርናፎም ሓላፍነት ንውንን። ክንስሕቕ ክንዛነ፣ ብዝኽሪ ድሕሪት እናተመለስና ጥዑም ግዜያት ክንዝክር ምስ እንደሊ ምርጫና መብረድ ሜድያ ይኹን። ክሳተፍ ንዝደሊ መድረኽና ክፉት እዩ። ሰነድ ዕላላትና ምስ ናይ ክብሪ ስፖንሰር መደብና ኣጎር ኣብ መብረድ ሜድያ። ሰላም፣ ከመይ ቀኒኹም ዝኸበርኩም ተኸታተልቲ? ኣብ ዘለኹም ሰላም ጥዕና እንዳተመነና፣ እዚ ትርእይዎ ዘለኹም መደብ ኣብ መብረድ ሜድያ ዝፍደል ዘሎ ዕላል ሰንዳት፣ ዕላልና ክስነድ ኣሎ ብዝብል ዝጀመርናዮ ሳልሳይ ዙርያ ዕላል እዩ። ሕጂ እውን ሓወይ ተስፉ ምስ መንእሰይ ክራሪስታ ዓብዳት ኣኽርያ ካብ ዘፍረየቶም ደረፍቲ ኢና ንሎሚ ከዓ ምሳኹም ክንውዕል። ሕጂ እውን ከምቲ ኩሉ ግዜ ንብሎ ኣጎር እዩ ናይ ሎሚ ስፖንሰርና። ብዙሕ ግዜ ናብ ኣጎር ደው ኢልኩም ቴሌፎን ምስራሕ ኣብይና ዝበልኩም ነርኩም ኣብ ውሽጢ ኢትዮጵያ። ሕጂ ግን ሓድሽ ቴሌፎን ቀይርና፣ በዚ ታሕቲ ዘሎ ኣድራሻ ደለኹም ዓይነት ፍርያት ናይ ኣጎር ክትረኽቡ ትኽእሉ ኢኹም። ሕጂ እውን ንኣጎር ኣመስግኑልና፣ ናይ ሎሚ ስፖንሰርና ሶም እዮም። ከመይ ቀኒኹም? ተፋሓወ። ከመይ ጸኒሕኩም ኣሕዋተይ? ከምቲ ኩሉ ግዜ ንገብሮ ቅድሚ ናብቲ መደብና ምእታውና እስኪ ዓብዳቲኖ ክራር ጌርካ በራብራ ብለና እሞ። ኣዘክረና እስኪ። ኣዘክረና። ናይ ቃዕዳ። ናይ ቃዕዳ። እስኪ ተፋዓርኪ በለና እስኪ። ያኻ እስኪ መጽኻ። ኣነ ክጅምር። እሺ፣ ጽቡቕ። ሳምሶም ዝበሃል ጀምዓና ኣሎ፣ ወዲ ገዛውትና ገለገለ እዩ። ሕጂ መጀመርታ ክበርሕ ከሎ ይስንብድ፣ በቃ ብጣዕሚ ሰንቢዱ መፂኡ፣ በቃ እንደኾነ ሰብ ያረኣየ እሞ ርእሰይ፣ ያረኣየ እሞ ርእሰይ ገለ መለ ገለ። ሕጂ ቀንዲ ዓርኩ ከዓ ቢንያም ኣባሓጎት ዝበሃል ኣሎ። ወዲ ገዛውት፣ ደቂ ገዛውትና እዮም ኩሎም። ሕጂ እንታይ ኮንካ ገለ ገለ ብሎስ ትሪኦ ኣለኻ። ዝበርሕ እኮ እየ ዘለኹ ገለ መለ ብሎስ፣ ደሓን እሞ ሕጂ ንፈውሲ ብርሒ ኣሎ እንዶ። መሓል ኣና ኣረጋው ገለ ኢሉ ምሕለሉ። በል ንገረኒ እንታይ እዩ ፈውሲ ብርሒ እሞ ስቕ ዝኹል ተሻቒለስ ገለ መለ ገለ ብሎስ። ሓጻርያ በቃ ዋላ ሓንቲ ተውፀሉን ኢኻ፣ ፈውሲ ብርሒ ባዕለይ ክነግረካ እየ ብሎ። እንታይ ኣብለሎስ ክልተ ዓይንኻ ልዕል ኣቢልካ ስቐለን ኢልዎ። ኣብቲ መጀመርታ። ሎሚ ግን መፂኡ ፈውሲ ብርሒ መብቆሊ። ኣየብርሐና፣ ኣየድልየናን እዩ ብፈውሲ ድመፅእ። ሳጓ ባዕሎም ደውፁ ኣለዉ ብዙሓት ሰባት። ሕጂ ኣብ ገዛውትና ከምዚ ናይ ንግሆ ድሕር ኮይኑ ኣብቲ እንዳ ሰራው እንዳ ስዋ ገለ ተኣኻኺብካ ብዛዕባ ሓደርካዮ ገለ ገለ ተዕልል ኢኻ። ሕጂ ኮፍ ኢልና ገለ መለ ነዕልል ገለ ኣብ መንጎ ሕጂ ስቕ ኢልና ሙዚቃ ነይሩ፣ ደርፊ እንዳሰኣና ስቕ ኢልና ንሓስብ ገለ መለስ። ሓደ ሰብኣይ ውዑያት ተሰብኡት ምሽ ኣለዉ ምፅእ ኢሎም ቀጢን ኣዛንዮም እቶም ሰብኣይ ኣጋጣሚ ምፅእ ኢሎም ኣታ ተኾንኩም ኣታ ቆልዑት በንእሽተይኩም ዝን ክትብሉ ዘይትዕሉ ዘይትፃወቱ ክንዳኹም ከለና ንሕና ጓይላ ተኺልና ኢና ነዕልል ኔርና፣ ገለ መለ። ሓራይ ገለ መለ። የዕልሉ ተጻወት እያ። ተኾንኩም ኣታ። ኣነ ብንእሽተይ ካብ ምሒር ዋዒ ማንቲለ እዮም ዝብሉኒ ነይሮም ትብሎም። ሓራይ ኣቦይ ማንቲለ። ዋ። ብጎና ኮይኑ ሓደ መኾነስ ሓራይ ኣቦይ ማንቲለ። ዋ። ኣነ ክትዕሉ ክትዘናግዑ ኢለ። ናይ ምንታይ ማንቲለ እዩ? ገለ መለ ኢለ። በቲ ኮይኑ ሕጂ በቲ ሪጋ ማንቲለ። ሓራይ ማንቲለ ገለ። ሕጂ ክልተ ገለ ሰትዮም እዮም ዝኸዱ ነይሮም። ኣንቱም ቆልዑት በጃኹም ኣነ ማንቲለ ኣይኮንኩን። ትስ ኢሎም ሸ ከክልተ ዋንጫ ሃብዮም ገለ መለ ኢሎም ምስ ተኣዘዘሎም ስቕ ኢሎም እቶም ጀብሃ። ተቐዲዑ እዩ ሰትዩ። ምስ ሰተዩ እስከ ኢለ በሉ ሰላም መዓልቲ ለውፀውስ። የቐንየልና ኣቦይ ማንቲለ። በቃ ማንቲለ ኮይንሳ ይባላል። ካብ ኣኽርያ እንድዮም ባዕዲ ሓልፉ ኩሉ ግዜ። ሕጂ ሓደ መዓልቲ ድሕሪ ግዜ በቃ እንዳፈለጡ ኩሉ ሰብ ፈሊጥዎም ገለ መለ ሳጉኦም ኮይና። ኣይቅበልዋን እዮም ግን። ሓደ መዓልቲ ሕጂ ምስ ጓሎም ተታሒዞም ኾኑ። እንዳወረዱ ከለውስ ማንቲለ ገለ መለ ኢሎሞ። ደቂ ሰበይቲ፣ ደቂ ጽርግያ፣ ዕዋሉ ገለ መለ። ኣቦይ ማንቲለ ገለ፣ እታ ጓሎም ሕጂ ሓሪቓ። ኣቦዋ ገለ ስለ ዝኾነ። ስነ ስርዓት ደይትገብሩታ። ነቦይ ማንቲለ ትብሎ፣ ጓል ማንቲለ ንዓ። ብቐዳማይ ከምዚ ቁም የዕልለኒ። ፓስታ ዝበሃል ነይሩ እቲ ኣብ ኣስመራ እግሪ ልዕልና ቤት ምግቢ ኣትዩ በልዒሉ ኣዚዙ። ድሓር መን ምዃኑ ይመፅዎ። ፓስታ ይሳጉ ስኻ። ፓስታ ዓርከይ እንታይ ደኣ ትበልዕ ኣለኻ? ይብሎስ ፓስታ ይብሎስ፣ ዋ፣ ንስኹም ከ ነንሕድኩም ትበላልዑ። ንሰብ ምስ መፀኒ። እዞም Thank you. ተሻለ ዓጭዓጭ ድብለዋ ነይራ። ናይ ቀደም ወዲ ሹቕ እያ ገለ መለ ተሻለ። እቲ ሓይላ ምንታይ እዩ ነይሩ? ሕጂ እቶም ናይ ደቂ ሹቕ ምሻ ኣለዉ። ገሊኦም ሊያቡ እዮም፣ ገሊኦም ቁማርጂ እዮም፣ ገለ መለ ገለ። ገሊኦም ከዓ ምስ ዋልድ ብዝሒ ድኾ እንታይ ይበሃል ነይሮም? ካቻቶር እዮም ይበሃሉ። ሕጂ ሓደ መዓልቲ እዚ ተሻለ ዓጭዓጭ፣ ዓጭዓጭ እዩ። ብድኾነ ዋላ ፀውዒ ሂታ ተኾንካ ገለ ይብለካ። ከምኡ ሳልሕ ሕጂ እንዳተፃወቱ ከለዉ ተበሊዑ ይኸይድ። ንፅባሒታ እቲ ድበልዖ ይራኸቡ እሞ ይፃወቱ። ሸባ እዩ ዝፅውዕ፣ መሃሪ መሃሪ እውን ሸባትዎ። ኣሕ፣ ሕብላ ኣለስ። ما تقول ኣሕ፣ أطبح نفسك وأسترح በለ ጣልያን። ጣልያን ናብ ባዕሉ ብዓረብ ተዛሪቡ። ጣልያን በለ ጣልያን ገለ በለ። ሕጂ ደይትፈልጦ ሰው ኢልያ ውትፍ ውትፍ ትብል። ሓደ መዓልቲ ከዓ ንዘናጋዕ ነርና ዌስት ኤንድ። ሕጂ መሲዩ ምስ ሓንቲ ጓል ተመዳሚዱ ክኸይድ ደልዩ። ሕጂ ምስ ዕረፍቲ ኣሎ ኣብ መንጎ። ዓርፍ ኣቢሉስ ምስ ደርፊ ከይትኾነሉ ከዓንስ ጀምዓ! ኣብኡ ትፅዋዕ ኣላ፣ ትፅዋዕ ኣላ ተባሂልና እስከ ጀምዓ! ኢላስ፣ ኣታ ተኾንካታ? ኢልዋ ወተማን ሕጂ ሓመዱ ቅለለሊ የለ። እንተኾንካታ? እብላንስ፣ ዌልካም፣ ዌልካም፣ ዌልካም! ሓፊሮም ገለ ካልኦት ከዓ ኣብ ካልእ ገዛውቲ ገለ ገለ ከዓ ነይሮም። ሓድሽ ዓዲ። በቃ ገለ ኢሎም ኣዋሪዶምና ንፅባሕ ኣይትረኽባ ወተማን። እስኻስ እንታይ እቲካ ወይ ስቕ ኢልካ ደይትኸይድ ወይ ደሓን ሕደር ደይትበስ። ዋ፣ ምሸት ክንፈላለ ገለ ከለና እንታይ ኢልና ንበሃል? በስ፣ ሃፒ ናይት፣ ጉድ ናይት ንበሃል ብለለስ። ኣነ እኮ ኩሉ ሓደ እየ ዝገብሮ ነዚ ጥልያን። ሽዑ ኻ መሊሳ። ካልኣይ ዜጋ። ኣብ ኬላ ሓደ ግዜ ሓቲቶሞም ደው ኣቢሎም ኬላ ትሕተት ኢኻ ምሽ? ድሓር ኣረዩ መንቀሳቐሲ ኢሎም። ተቃዋማይ ድብል ናይቲ ሓደ። ሓደ ኣሲ ተፃዒኑ ተማሊኡ እዩ ካብ መንገዲ፣ ካብ ሓንቲ ካ ይብሉን ካብ መንቀሳቐሲ። ናይቲ ሓደ ተራእኻ ተቃዋማይ። ሳባ ኢሎምስ፣ ዋ፣ የብለይን ኢልዋ። እንታይ የብለይን ማለት? ሃባ፣ ተቃዋማይ ዲኻ? ኖ፣ ኖ፣ ተቃናቃናይ። መፍትሄ እንተታሒዘሉ። ብሉ ብሓሳብ ኣስሚሩ። ሓደ መዓልቲ ኣፌ ካብ እቲ ብቐዳይ ዘዕለልናሉ መቸም ኣፌ ጀምዓና ካብ ኣሃድኡ ነስመራ መጽ ንገዝኡ ማለት እዩ። ሕጂ እቲ ዝገርመካ ነገር ዋላ ንዓና ጨንቀና ገለ እቲ ዘረብኡ ስለ ዘይተሓዘልና ገለ ምሽ ኣዲኡ ብትኽክል እያ ትሰምዖ። ትምልሰሉ እያ። እሳ ብጥዑይ ግን እቲ ዘረብኡ ትሰምዖ እያ ገለ መለ። ኣጋጣሚ ሽዓ ምሸት ኣኩኡ መጽእ ካብ ዓዲ ኣብቲ ገዛ። መጺኡ ገለ መለ ዕሉ እኳ እንኳዕ ደሓን መጻኻ ኣፈወርቂ ገለ መለ ገለ መለ። ጀይበ ኣለኹ ምጂ ኣብዳ ገለ ኢሉ ሕጂ መሲዩ። እንታይ እያ ተፍርሖ ደላ? እታ ናቱ ዓራት ሓንቲ እያ። ሓፍቱ ኣላቶ ወጋሕታ ትበሃል፣ ማዘሩ ገለ መለ ኣዲኡ። ሕጂ፣ ጀይድና ምጂ ኣብዳ ገለ መለ። ግን ስማዕ እንዶ ኾኪ፣ ነኩ እኳ እዩ። ኣብ ኣልጋ ዲኻ ቴራ ኢኻ ክትድሩ? ቴራ ሕጂ መሬት እያ ትኸውን ዘላ። ሕጂ ትኮ ከዓ ኣይሰምዖን፣ ሻሂ ከዓ ሰቲ ነይሩ ኣጋጣሚ። እንታይ ኢልካ ወዲ ሓፍቲ? ብሎ ኣለስ። ቡይ ሙሲባ። እቲ ኸላም ናይ ትግጥሞ ዲኻ? ኣብለለስ። ንሻሃ ኸኣ ኸላም ዶ ኢልኩሞ? ይግጥሞ እባ። ውዒ ደኣ እምበር ኢላ ነቲ ሻሃ ኸኣ መሊሳ። ሲስተሩ ሕጂ ወጋሕታ እዩ ሽማ፣ ሰባሕ እዩ ድብላ። ወጋሕታ ስለ ዝኾነ። ሰባሕ፣ ንማዝ እሞ ጠርያ ኢልዋስ። ጸዊዓታ መጽያ። ይሄ ኣፎመይ፣ ሽዑ ስለ ድማ ርኣያ ትፈትዎ። ይሄ ኣፎመይ፣ ባባባባባ፣ ንብራዘር ክረድኦ እዮ። ቧ፣ ትግጥሚ ካብ ኣሃደይ ምኽንያት መጀየብየይ ናብዚ ናፍቖት ናይ ኣልጋ እዩ። ሕጂ እሳ ኸኣ ትሰምዖ፣ እሞ በዓል ሓደ መዓልቲ ጋሻ ገዝፍ፣ እቲ ጋሻ እንታይ ድብል? ከምዚ። ናይ ክልቲኦም ዘረባ እኳ እዩ። እንታይ እዩ ድብል? እንታይ ንሱ? ከምዚ፣ ከምዚ፣ ወርዮ፣ ወርዮ፣ ብኻልሱስ ሒበ ከየረዱ፣ ከየውረድ ኮን ኣብ ቴሩ። እንታይ ማለት እዩ? ተኽሊጥ ክገብረኒ? ገለስ፣ በዓል ሓደ መዓልቲ እሞ ከመይ ጌርና ከምኡ ክንብሎ? ጽባሕ እኮ እንጂ ንኸይድ። እሞ ሓባ ጆርኖ የጉድለይ ነቶም ኣሃደይ። ጽባሕ ከኣ ትበኪ እያ ናይ ሻሃ። በስ፣ ሚዐ። ተሳሚዕና። ኣጅለይ በል ትኾቤ ኢልዋ ኣብ ሳሎን ከምዚ ኢሉስ ክድቅስ ዘይሳ ኣብ ከምዚ እያ ነይራ ኣርማድዮ ክፍታ ኢላስ ኣምጽእ ተብሎላስ ንኣ ሃድኡ ቅድሚያ ድመጻ ኮብ። ዮ በልዮ ንሱ ከይተጀይብለይ። ይሄ ኣፎመይ ትብለላስ ኲናት እንዳሕለመኒ እዩ፣ ጒራ። ኲናት እኮ እዩ። ሓዲሮም ይጽባሕ ኢሉ፣ ከምዚ ዓርኩላቶ ኣፍቃሪቱ ገለ ልቤ ነዶ እያ ኣሳኻ ካውድ ገደደት። ሂባቶ ኣውጻእ ኢላ ሽሓ ቅርሺ ትቦ። እንታይ እዚ? ማዙ። እታ ሕርማይ እኮ ቆጸ ገይራትለይ እያ ሎማዓንቲ። ሎሚ ጀይበስ ሚለ? ባ፣ ቶፕ ክላስ ያሳ ሕውልኒ። ገለ ብላ፣ ኣዲኻ ሰማይ 500 መሊኣ ትብል። መቸም ሓዲሮም ተባኢሶም ገለ መለ ገለ ምስታ ጓል መጺኡ። ሽዑ ኣነ ኸዓ ክበጽሖ ኢለ ኸይድ ገለ መለ። ኢታ ኣፊ ዓርከይ መጺኻ ኸዓ ሰሚዓ። እወኽ፣ ወይ ኣላ ተኣጃጅያ ኣጀ። ሕማቕ ኣመጻጽኣ መጽየ ማለት እዩ። ይህ እንታይ ተረኺቡ? ቧ! እታ ሕርማ ተሪዓትኒ ትማሊ። እዚ ኩሉ ፋካይ ወዲኣ። ገሊባትንስ ከም ዝትገብረኒ፣ ገልቢጣትኒ ሕጂ ተወዲኡ ጉርሸይ ማለት እዩ። ቧ፣ እንታይ ኣራኺብኩም ማለት? ኣገርመካ ኢደይ ማዕረይ ትኽልእኒ፣ ኣነስ ፋራ ኮይነ ገለ ሽዑ ድሕር ናይ ምሕራቕ ኮይና ቐልጥፍ ትዛረብ። ኣነስ ፋራ ኮይነ ገለ መለ ገለ ብለስ ሓባር ኣጅሊ ጅይባ ኣሎስ ሙሉእ ገጽ ኣስናን ቀይራ ኣይትሓቕፎን፣ ዳስሓቐት ሓቒፋቶ ማለት እኮ እዩ። ንበል እያ። ካልእ ራጅሎ፣ ካልእ ወዲ። መጺስ። ጓይ፣ ኣነ ፍሪዝ ኮይነስ፣ እዚ ኩሉ ዘይግጥም ኮይነስ፣ ኣብ ኣሃደይ ነዊሕ ተጎጎርኩስ፣ ተፋ ዓርከይ ትፈልጥ እንዲኻ፣ ኣነ ከመይ ድየ ዓብየ? ኣደይ መዓረይ ትኽለአን ደይሰምዓ፣ እውይ። ኣታ ግደፎ እንደሞ እቲ ምቅንዛው፣ ንዓ ምስ ረኸብካያ ጽቡቕ፣ ያሺ የፈኒ ደሎ ከልየኒ ገለ። ኦ፣ ገለ መለ ኢለ። እንታይ እሞ ደይትሓትት፣ እንድዒ። ነታ ጀምዓይ ራጅላ ኢላትኒ፣ ግን ከመይ ገይረ እሞ ከኣ፣ ከመይ ድያ ተጋሂጻ? ንዓይ እኮ እያ ከምኡ ፍሽኽ ዘይበለትኒ። ከልዮ በል፣ ከልዮ፣ ገለ መለ፣ ገለ የለ። ኣጎር ኦርጋኒክ ብላክ ካስተር ኦይል ሙስ። ኣጎር ኦርጋኒክ ብላክ ካስተር ኦይል ሙስ ዘይቲ ካብ ዕረ፣ ባምያ፣ ጋባ፣ እንጣጢዕ ዝስራሕ ኮይኑ፣ ንመናፊት ቆርበትና ዘይሃስን ናይ ተፈጥሮ ቅብኣት ኣካላትና እውን ኣየንቅጽን። ምስ ተቖነነ ወይ ምስ ተመሸጠ፣ ወንጨርጨር ዝብል ዝተሰባበረ ጸጉሪ ናብ ንቡር መሊሱ፣ ጠሊ ዘለዎ ሻይኒ ወይ ኣንጸባራቒ ዝኾነ ግሩም ምስሊ ከም ዝህልዎ ይገብር። ዕድመን ጾታን ብዘየፈላለይ ንኹሉ የገልግል። ፍርያት ኣጎር ኩሉ ኣብ ዓዲ እንግሊዝ ይስራሕ። ኣብ ድኳንኩም ክትሸጡን ከተከፋፍሉን ምስ እትደልዩ፣ በዚ ተጠቒሱ ዘሎ ዌብሳይትናን ቴሌፎንናን ክትረኽቡና ትኽእሉ። ከምኡ እውን ኣብ ኩሉ ናይ ሓበሻን ኣፍሮን ድኳናት ክትረኽብዎ ትኽእሉ ኢኹም። ኣብ ገዛውትና ኣደይ ሕጉሽ ዝበሃል ኣለዋ። ሕጂ ብተፈጥሮ እንታይ እየን? ምስ ሰላም ትብለን፣ ሕልፍ ተይልካ ኣይሓምያኻ እየን ግድን። ሕጂ ኩላትና ፈሊጥና ኢና ኣብ ድሕሪ። ሓደ መዓልቲ ንጎዩ፣ ኣደይ ሕጉሽ ከመይ ሓዲርክን? ኣሎስ። መስገን፣ መስገን ወዲ ሓወይ፣ መስገን። ኢለን ኣይተፈለኹም። ኣብኡ ጠጠው ብላ ኣለኹስ ድኾድኪ ግዲ መሲልዎም፣ ከምቲ ልማድ እኮ እዩ። ኣነ ደኣ በትሪ ሒዞ ዝጽበዮ ሰብኣይ የብለይ፣ በጥ ኢለ ሓድር፣ ከታሪ። ኣደይ ሕጉሽ ኣለኹ እኮ፣ ደና ኣለኹ። እዚ ኩሉ እንግድዓ ደኣ ካበይ ኣምጺኻዮ? ኣቦኻ ዶ ሰሪሑ ብልዕካ ኮይኑ? ዋ። ኣደይ ሕጉሽ ዳዕዋ ገለ። ሕጂ ካብ ከምዚ ኩላትና ኢና ለሚድናየን ገለ ኣይትቀየመኒ ገለ። ሕጂ ኣብ ጀርመን ነይረን ደቂ ጓለን። ሕጂ ኣናእሽተየን ማለት ኣብቲ ግዜትስ ኣናእሽተየን ነይረን። ሕጂ ክረምቲ ክረምቲ ከዓ መጻ ነይረን። ይመጻ ገለ መለ ኣፌ ከዓ ኣብቲ ኣፍ ደገ እዩ ኮፍ ድብል ኩሉ ግዜ ኣይሰርሕን። እዚ ቅድሚ ኣሃዱ ገለ ማለት እዩ። ቀደም እዩ። ሕጂ ኮፍ ኢሉ እታ ጓል ኩሉ ግዜ ትወጽእ ምሽ ኣብያ ትረኽቦ። ሕጂ ብኸምዚ ተወሃሂዶም ይሕክዩ ገለ መለ ገለ ገለስ ኮፍ ኢልና ሓደ መዓልቲ ሰሕክየኒ። እው ሞሲባ፣ እው ሞሲባ፣ እው ሞሲባ። ኣታ እንታይ ኮንካ ደኣ? እው እመን ኣይትእመን፣ ልክዕ ምስ ዳኛ ሑብ ሒዙኒ ኣሎ። ምስ ዳኛ እዛ ፈራዲት ማለት እዩ። ምስ ጓል ከዓ ተራእዩ ይፈልጥ እዩ። ዋ! ኣብ ኣወልተን እጅ ሰደይ መዓረይ ተኽለ ክንደይ ዘኻትም ኣለዋ እንዶ፣ ክንደይ መሳኪን ፋዘረን ኣለዋ እንዶ። ምስ መን ድዩ? ገለ ብለለስ። ኣዳ ምስታ ጓል ጓላ ንሕጉ፣ ሕጉ እዩ ድብላ ንሕጉስ። እውይ፣ ኢታስ ሕቡ ሕብ፣ ሌል ትሽየፈኒ፣ ምሻ ቆሚ ሕብ ምሻ፣ ገለ ሕጉ ኣይፈልጣን። ሕብ በቃ ለይቲ ለይቲ ትረኣየኒ ገለ እንዲ ክብለ እንደ፣ ሌል ሌል ትሽየፈኒ ገለ ምል፣ ያግርም ድብለካስ ብቐዳይ እንዳኣከልና ከምስ፣ በቃ በቃ ኢልዮም ንገዛና። ኢታ፣ እኩላ ኣቢን ተዘጌ። እሞ እንታይ ደኣ ገስ፣ እሳ ኸዓ እንግሊሽ ሓዊሳ እያ ትዛረብ። ናቱ ኸዓ ዋላ ትግርኛ ኣይኮነን። ትኽስታይ። በቃ፣ ትጂ ምሳይ ከም ናይ ጋዜጠኛ፣ ኣነ ድበልኩኻ ትሕኪያ፣ ከይዓጻጸፍካ ትጉፋ ዓርከይ ከይንቀየም። ገና ሕራይ ገለ ኮፍ ኣይበልን እኮ። ኣይትወጽእን ኢኻ እታ ቆልዓ ንእሽተይ እያ። ደሓር እታ ቆልዓ ኸዓ ተዋሂዳ ምስኡ ኸዓ ብዙሕ ምርኻብ ገለ ገለ ነዲኣ ትነግረን። ሓደ ወዲ ኣሎ ኣብዚ ኣፍ ደገ ጽቡቕ ገለ መለ ገለ ትብሎ። መን እዩ እንዲ ገለ ምስ ኣብዚ ኣፍ ደገ ኮፍ ድብል ኣሎ ምሽ ገለ መለ። ዋይ! እሱ ደኣ ሰብኣየይ እንዲ ንዓይ። እቲ ንእሽተይ ክላሳ ኻስ ሰብኣየይ። ምስ ሰብኣየይ ከኣ 20 ዓመት ብሓንሳብ ትነብር እምበር፣ እዛ ማዕጾ እንድያ ትኽልክለና። ኣብ ኣምሲ ብኣይ ድሓድር። እሱ ኸኣ ኸይድ ገለ መለ ሽዑ ኮፍ ኢሎም ሕክዩ። እመን ኣይትእመን፣ መታን ከይራኸቡ ኢላሲ፣ ምሽ በዚ ኮፍ መበሊ ክስታይ ኣሎ እስካላ። ቀደም እዞም ካይን ገዛውቲ ምሽ ክስታይ ኦሌ ገብሩሉ እዮም። ኦሌ ገይረ እሱ ኸ ናይ መደበር ኮምብላስ እዩ ገይሩ መጽእ ኮፍ። ኦሌ ዶ ሕጂ ከሊኒ ካብ ሕበይ? ኦሌ ሳይክልየኒ እሳ ኸኣ ተባሂለ፣ "ሄ፣ ዋት? ክኸይድ እየ፣ ክዕልል እየ ምስኡ።" በስ፣ ክሰን ከኣ ብናጽነት ስለ ዝዓበያ ገለ መለ ትሰምዓ፣ ዋይ ጉድ፣ ዋይ ጉድ፣ ዋይ ጉድ። እቲ ጽቡቕ ነገሩ ግን ነዊሕ ክትፋቐሩ ኢኹም እንዳ ኣደይ ጉዕሽ። እሂ ተበሎ፣ እሂ ይብለና ኣሎስ። ኣብዚኣ ስለ ደለኻ ዓመት ዓመት መጽያ ክትረኽበካ። ሕጂ ደኣ ተሰርግየ ከጉዕዳ እንዴ ኣብዚ ተመሪዐ ኮፍ ከብላ እንዴ። ሕጂ ደኣ ተሰርግየ ከተጉዕድ እንዴ ኣብዚ ናበይ ምኻድ ድየ ኢለ። እሞ እዚኣ በለስ እያ ክረምቲ ክረምቲ ክትመጽእ ኣነ ኣኑ ሙሉእ ክጽበያ ዋ፣ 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 ሕልፈት እዩ ነይሩ። ሽዑ ምስ መጸ ኸዓ ሓደ መዓልቲ ሕጅስ በቃ ኣኽላ ከጋብዞ ገለ መለ ኢለ ሒዘ ይኸይድ። እንዲያ በል ከም ሰሓካ ገለ መልስ ዋይ፣ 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 በዚኣ እኮ ኢኻ ተኸይፈ እንደ መዓረይ ተኽለ። ተታሒዝና ንኸይድ። ኣበይ ኬድና? ኣልኬማ። ኣልኬማ ትፈልጥዎ እዮም ኩላትኩም። ብጣዕሚ እዩ ክቡር። ኣነ ኸዓ ደስ ክብሎ ክሕጎሰለይ ገለ ኢለ ሒዘ ይኸይድ። ይኣቱ ገለ መለ። ሕጂ ኣብቲ ኣልኬማ ሩዝ፣ መብዛሕትኡ ሰብ እዚ ሩዝ ብዓሳ ገለ እዩ ዝደሊ። ሕጂ በቲ ፊኒስትራ ኮንካ እቲ ዓሳ የሪእኻ ምሽ ንዓ በል ዓሳ ምረጽ እብሎ ኣለኹስ፣ ቡዋ! ካብ ቀላይ ድዮም ክጥልዑ? ሕጂ ሕውለና እንደ ድኾነ ገለ ኢልዎ ነቲ ወይተር። ተሲኢኻ ኣይገዘ፣ ተጠበሱ ዓሳ ገለ መለ ገለ። ያ ተራስነና ኣለኻ ተፋር። ኣብ ፊልጶስ ናይ ብሓቂ ገለ ምስ፣ እውይ፣ ተሲኡ ርእይዎም ገለ ኣዚዙ መቸም በልዕ። ትዑ! ቴሌፎን ድወለና ይሽቁል ደገ ወጻ ኣነ። ዘሪጡ። እታ ካሲየር ጽዋዕ። ክንደይ ኢኹም ተደፍዑና? እሳኻ ኣይትፈልጦን እያ ትዘረብ። እንታይ ኢልካ ዝሓወይ? ኣቲ ደይትውርይና ካልእ ጭንቀትና እንዳኣኽለና። እንታይ ዲኻ ኮንካ ኣይተረድአንን ዝተዛረብካዮ በስ። ኣቲ ነዚ ምስ ደዓካስ ክንደይ ኢኻ ትድፍዕ እብለካ ኣለኹ። ዋ፣ ዋ፣ ደይትሙት ከመይ እየ ዘመስግን። ኣታ ሓደ ኣሎ ከምዚ ሕማም ባርያ ደለዎ ኢላ ነቲ ማናጀር ጸዊዓቶ። እታ ኮንካ ገለ መልስ፣ ቡይ፣ ስኻ ደኣ ባድላ ጌርካ ክትብድለና፣ ባድላ ተቐቢለ እንዶ ቅድም ዘሙስታይ፣ ሓደ ከምዚ ሓላፊ ክብሎ እዩ፣ ባድላ ጌርካ ክትብድለና ባ። እንታይ ኢኻ ኮንካ ንገረኒ፣ እዚስ ክንደይ ኢኻ ትድፈዐሉ ተበልኳስ ኣይፈልጦን እየ ገለ መለ ገለ ትብለስ። ኦኬ፣ ናይ ዋጋ እዩ ድሓተኪ ደሎ። 800 እዩ ድኸፍል። እቡ! ብኦቶ ተኣሲረ ሕጂ ኸኣ ኣብዚ ኦቶ፣ ያው ሽዑ እንዲ መጺኻ ብኣዱ። ኦቶ ብኣኸሪ ኦቶ ኣብዚ ገለ መለ ገለ ኢሉ ይሕኪ ገለ መለ። ኣነ ኸኣ ሕጂ ርኢኹማ ትኹም ግብሽ ንኢድ የማን ምስ ኣተኻ ንዓ ሓሊፍካ ኸኣ ከምዚ ኮረዶ ሰጊርካ ሽቓቕ ኣሎ። ክኸይድ ዘረብኡ ሰሚዐ እስታ ከም ድብል ኢለስ ጽግዕ ኢለ ናብታ ሽቓቕ ስግር ኢለ ይሰምዖ ኣለኹ። ሸይፍካ ምርጃዕኸ ክንደይ እዩ? ነቲ ወዲ እኳ ርኢኻ ምምላስ። ኣብ ነፊልጶስ ዘይተንከፍክዎ። እቲ ምኽርናፍ ቀደም ካብ ባጽዕ ክመጽእ ከሎ ከኒፉ እዩ ተሓስብ። ገለ ኣነ ኸኣ ሰስ እንታይ ደኣ ኮንካ ኣፌ ገለ ኣና ደኻ ወደይ ከሊኻና ሃሪብካ ገለስ እንታይ ኮንካ ብለሎስ ኮንፊ የለው። ኮንፊደንሰይስ ለው ኢሉ ማለት እዩ። ኣብ መዓንተይ ብኦቶ ሳክት ተደዊለ እንዲ ወፅ። ቧ፣ ከይተጽንሓ ወደይ፣ ከመይ ድየ ተሸቋርየ? ገለ ሩዝ ኣኪልካ ኸኒ ኦቶ፣ ኦቶ ቸንቶ ክድፍዕ። ኣታ ብኦቶ ቸንቶ ክንደይ ቢራ ድስተ? ጉዳይ ድሙ ገለ ኢሉ ኣንጸርጺሩ ገለ መለ ኣኪልና ወጺና ብለካ። ትካልና ኣጎር ኣብ ልዕሊ እቲ ዝነበረ ፍርያቱ ሓድሽ ስታይሊንግ ፕሮዳክትስ ቀሪቡ ንዓማዊሉ ብኽብሪ ይዕድም። ኣጎር ብሉጽ ዋሕስ ንተፈጥሮኣዊ ጽባቐ። ሓደ ሓደ ግዜ ሎሚ ከዕልሉ ግድን ደለዎ፣ ግን ሽም ደይ ሒዙ ዋላ ተደምሰዩሉ ገለ መለ ወዲ ገዛውቲ ናይ ብዙ ምሳና ይደሉ። ኣምሲኡ ሓደ ክለብ፣ ሽዑ ንጽባሒቱ ዕልዋይ ትማል ተኣምር ዝኾነ ክለብ ርኢና ከምዚ ምሲና ገለ መለ ይብልዋ። እንታይ ኣብ ክንዲ ዝትድነቐሉ ደኣ ኣበይ ግዲኻ ኣምሲኻ ኢሉ? ኣብዚ ማማ ስቱቺና እዩ። ሕጂ ተረዲኣትና ኣበይ ማማ ስቱቺና? ኣብዚ እንታይ ይበሃል ወሎ ሰፈር ኣሎ። ማማ ስቱቺና ዝመስተ። ዝመስተ። እንታይ ኢኹም ደሊሱ? ማማስ ኪችን። ኣንታ ስቕ ድዩ ትብል ኣንታ? ከምኡ ከምዚ ዳንኤል ዝበሃል ኣሎ ሕጂ። ዓቢ እዩ። ዋላ ደቁ ገለ መሰታነ እዮም። ከምዞም ናይ ደቂ ሹቕ ናይ ቀደም እዩ ገለ መለ። ሕጂ ትወዱ ተባእሳይ ነይሩ። ሕጂ ሓደ መዓልቲ ኣብቲ ከባቢ ናይ ካርሸል ረኺበስ፣ "ኤታ ዳኒ" ገለ በለስ፣ "እንታይ ደኣ በዚ ገለ ብሎ ኣለኹስ?" "ዕያለይ ዓቕላይ፣ ዕያለይ ዕቒሉ" ይብለኒ። ሕጂ ዋላ ኣይትስማዓዮ፣ ሰብ ኢልካ ኢኻ ትቕጽል። ኣብ መንጎ ክትረኽባ ኢኻ ሽዑ እታ ገለ። እንታይ ትዛረብ ኣለኻ? ሸቢዑ እንድያ ኣኸር። ኣብ ቅድሚ ሽውል ሰብ ምልዕስ ከሪራትን ንዓይ ዋላ ሽውል ሕጂ ከም ምስክር ገለ እዮም ሽውል ድብሎ። ኣብ መንጎ ሽውል ሰብ ምልዕስ ይዕቂሎ ከዓ ተመልዐሰ። ወፋ ዓርኪ፣ ኣነ ከምዚ፣ በቃ ኣነ ከምዚ፣ እዚ ኢደይ። ኣነስ ኣደይ መዓረይ ትኽእለ ልዕሊ ሰብ ገይረ፣ እዚ ኩሉ ከምዚ ኢደይ። እታ ፍየለይ ከልያቶም እያ። ብዛዕባኡ ሕጂ ወላ ሓንቲ እንዳቐጸልኩ፣ ያ ምላስ ሕሸኒ፣ ዳና ዓርኪ፣ ያ ወላ ሓንቲ ተረድ፣ እዉ ሞሲባ። እዚ ኩሉ ከላመይ ኣይሓዝካንን? እወ፣ ኣኸ፣ ዕቂሉ ገለ ኢልካ ንገስ። ኣታ ወዲ፣ ፊልድ ትግጥሞ እንዲኻ ትዕያለይ፣ ይብሎ። እወ፣ ይዕቂሉ። እሞ ተዓቂሉ እንደ ይፈልጥ። ተዓቂሉ እኮ እያ ገለ መለ። ኣታ ወዲ፣ ተዳዒ ይብለካ ኣለኹ ምስ ሓደ። ቲዙ ከርቲምዎ ዳኺሉ ኣሎ እብለካ ኣለኹ። ንሱ፣ ኣሃ፣ ተኣሲሩ ኣሎ ማለት እዩ፣ ገለ ኢሉ፣ እቲ ካልኣይ ተኣሲሩ። ገለስ ቦምቦ ጽዒና ክንደይ ካሜራ እዩ፣ ገለ ገለ ብሎ ኣለኹ። ክላስ 4 ዕቂሉ ኣሎ። ሕጂ እስር ቤት ይዕቂሉ እዮም ድብሎ። እንዳቐጸሉ ሓደ ካብ ስዑድያ ይመጽእ፣ ቀደም ድኸደ ዓርኮም ገለ መለ እዩ። መጺኡ ገለ መለታት መተዓቢተይ ኢሉ ገፊጥዎም ሕጂ ይኸይድ። የዛውሮም ባጽዕ ገለ መለ ስጋብ ደሴት እዛ ሸኽ ስዒድ ይኸዱ ጃልባ ገይሮም ገለ መለ። ሕጂ እቲ ሽግር እንታይ እዩ? እቲ ዓርኮም ቀደም ድኸደ ንስዑድያ ኣብኡ እቲ ናይ ምስልምና ሃይማኖት ገለ ተቐቢሉ መስተ ገዲፍዎ ይመጽእ። ንሕና ኸኣ በቃ ካብኦም ንእሽና ንብል፣ ያ ምስ መጹስ እንታይ ዓይነት ሕክያ ክጸንሐና ገለ ማጸዋ ገለ መኪና ተኻርዩ ሒዞም ንኸይድ። ይመጹ ኣሽውዲ ረኸቡ ኣብታ ናይ ዓይኒ ሓኪም ድሕሪ ሰሙን ገለ ማለት እዩ። ኢታ ኣሽውዲ ገለ መለ ብለስ ከመይ ተፋኣር ክሕየሉ። ቤላ ኢኹም ቀኒኹም ተቐዛዚኹም። ብኣይ እንታይ እሞ? ትእኩላ ኮኮዴ ኢልካ። ኮኮዴ፣ ምሽ ኮኮዴ ጸወታ ኣሎ? እዚ ኮኮዴ። መሊና ማለት እዩ። ትእኩላ ኮኮዴ፣ ትሻረብ ግን ሰሃራ። ጽምም ኣታ እንታይ ትብል ኣለኻ? ከሊዎ ይመጺ። እዚ ኩሉ ቆሶ ጨሪሙስ ሕጂ ክልዮ ንቆሶ ከስዋ። ቤላ፣ እንኳዕ ኣይሸረብኩም እንታ ኮነካ። እንታይ ኢኻ ትዛረብ ዘለኻ? ድዒልካ ከይሸረብካ ደኣ እሞ ከመይ? እምበር ኮኮዴ ኮይንና እኩላ ደኣ። ጸጊብና ማለት ስጋ ስጋ። ናትና። ናትና ሄይር፣ ማራኺ፣ ምቹእ፣ ድንቂ ትርኢት፣ ነባሪ፣ ብሉጽ ብብቕዓት። ናትና ሄይር፣ ንዕለታዊ ንድግስን በዓልን ሓድሽ ባህላዊ ፍርያት ንዓኽን። ሳንዳይ ሄይር፣ ጋመ ንጎራዞን ኣደታተን። ሳንዳይ ንዓኽን። ናትና ሄይር፣ ክሳብ ሓሙሽተ ግዜ ትስርሓሉ፣ ተሓጺቡ እውን ትግልገላሉ እዩ ፍርያትና። ናትና ሄይር፣ ንኹሉ ፍርያት ናትና ሄይር ብሕጋውያን ወኪላት ብቐሊሉ ክትረኽባ ትኽእላ። ኣብ ኤውሮጳ፣ ጀርመን፣ ከተማ ከለን፣ ኣፍሪካ፣ ሃበሻ ሾፕ፣ ኣብ ዱባይ፣ LGK ጀነራል ትሬዲንግ። ናትና ሄይር፣ መጸበቒ ኩሉ። ናትና። ሓደ መዓልቲ ኸዓ ሕጂ ንኣሽውዲ ክንራኸብ ከለና፣ ኩሉ ግዜ ስለ ደራስኖ ገለገለ ከምኡ እዩ ዝመስሎ። ሕጂ ግን ግዜ ምሽ ኣለዎ፣ ኣብ ቁም ነገር ከሎ ገለ ክራስኖ ይክእል እዩ። ሓደ መዓልቲ ኣብቲ ዕዳጋ ሓራጅ ነጸላ ገይሩ፣ ጃኬት ገይሩ ገለ፣ ክስታይ ከዓ ሒዙ መጺኡ። እዚ ናይ ሓዘን ዝጥቃዕ ምሽ ኣሎ፣ ናይ መርድእ። መርድእ ወረቐት። ሒዙ ድልከ ድሓዘ ሓደ ቆልዓ ነይሩ፣ ምስኡ ሸበድ፣ ኣነ ከዓ ሰንቢደ ናይ ብሓቅስ፣ ኢታ ኣሽውዲ እንታይ ኢላ ኮንካስ? ከምኡ ይዛረብ። ሕጂ ኸ ርስን ኬፍ ይብካ? ኣታ ሓተካ ኣለኹ፣ እንታይ ኮንካ? በቃ ብኣ ስለ ደኣመነ ፍጽም ምንጋር፣ ስማዕ እንዶ ክነግረካ። እንታይ ኮንካ ተራስነ ኣለኻ ኣብ ሓዘነይ? በለስ። ኣታ እሞ መን ሞይቱ? ኣብ ናርጋው ኣነ ዝሞተ ተነጊርካኒ እየ ክኸይድ ምሳኻ ገለ። ኣታ ዓርከይ እኮ ኢኻ መተዓቢቲ ገለ ገለ ብሎ ኣለኹ። ከልዮ፣ ከልዮ። እምበኣር ኣብ ሓዘነይ ተራስነ ኣለኻ። ሓወቦይ እኮ ከኒፉ እዩ ዝቕበር ዘሎ እምበር ደርፊ ውፅኢ ኣይኮነን ፖስተር ጥቋዕ። ሽዑ፣ ሓው ኣቦይ ሞይቱ ደይ ትብል። ኣነ ከዓ ተረዲእኒ። የራስኖ ስለ ዝኾንኪ ከምኣ ኢልዋ ገለ መለ ገለስ ንኸይድ ገለ መለ። ሕጂ ማእሹ ዳ ዓርከይ ከይትሕፍረኒ፣ ኣነ ዓርከይ ስለ ዝኾንካ፣ ሓወቦኻ ከዓ ስለ ዝኾነ፣ ክእዊ እየ ኣብቲ ሓዘን መን ኢልካ? እንታይ ካ ኮይኑ? ብኽያት ኮይ ደይክእል ኮይኑ። ኣምነ ፊልጶስ ከይትበኪ። ማነ ንምንታይ ደኣ ተጻዒነ ካብ ኣስመራ ውፅእ ኢልካ ይሓድር? ንምንታይ ደኣ እሞ ኸይድ ኣሎ? እንድዒ ገለ ሽቁል ህልወካ፣ ካልእ ቅጣባ ክህልወካ፣ ኣታ ሹ ዳ ዓርከይ ሓዘን እዩ ክበኪ። ያ ከልየኒ፣ ኣታ ከልየኒ። ወይ ድማ ኣክንዲ ኣሹ ድበኪ ኣለኹ እንዳበልካ ብኸይድ። ተፋዓርኪ ብጣዕሚ ደስ ዘብል ዕላላት እዩ። ቁሩብ ክትዕርፍ ስለ ዘለካ ከዓ እሺ፣ ጽቡቕ። ኣብ መንጎ ደርፊ እናሰማዕ እንዳኣተና ክንከይድ። ኣብ ቤት መሰላሊኻ እንዲኻ? ኦ፣ ተላሊ። የፍቅረኪ፣ ይፈትወኪ፣ ናይ ውሽጢ ልበይ ይገልጸልኪ። የፍቅረኪ፣ ይፈትወኪ፣ ናይ ውሽጢ ልበይ ይገልጸልኪ። ራሄል ቤላ ላቲ፣ ራሄል ቤላ፣ ኣነ ርየ ንስኺ ይበለለና፣ ላዕላይ ሰማይ ይኹን እንዳዳኛ፣ ላዕላይ ሰማይ ይኹን እንዳዳኛ። የፍቅረኪ፣ ይፈትወኪ፣ ናይ ውሽጢ ልበይ ይገልጸልኪ። ደበራ ዘይብሉ ኣይሰማይ፣ ሰበባ ዘይብሉ ኣይቀላይ፣ ኩሉ ይፈትወኪ ኣይከማይ፣ ኩሉ የፍቅረኪ ኣይከማይ። የፍቅረኪ፣ ይፈትወኪ፣ ናይ ውሽጢ ልበይ ይገልጸልኪ። ኣብቲ ጎቦ ጎቦ ናይ ኣኽርያ፣ ኣብቲ ቀላይ ቀላይ ማይ ባሕርያ፣ ፍቕረይ ናተይ ልበይ ወሲድክያ፣ ንዕባኒ ትሮ ምለስያ። ኣብቲ ጎቦ መን ኢኻ ዘለኻ? ኣናድያ ሻምብቆ በረኻ፣ ራሄል ፍቕረይ በለለይ በጃኻ፣ ቆሎ ስርናይ ክበካ ዕዳኻ፣ ቆሎ ስርናይ ክበካ ዕዳኻ። Thank you ዓብዳቲኖ። ዝኸበርኩም ተኸታተልቲ መደብና ገና ቀጻሊ ዘሎ፣ ከምቲ ኩሉ ግዜ ንብሎ ሕጂ እውን ስፖንሰርና ኣጎር እዩ። ኣብቲ መእተዊ ዝበልናዮ፣ ቅድሚ ሕጂ ብዙሕ ግዜ ደው ኢልኩም ኣብ ኣዲስ ኣበባ ነዚ ፍርያት ናይ ኣጎር ደሊኹም ቴሌፎናት ኣቢኩም ነይሩ። ሕጂ ግን ሓድሽ ቴሌፎን ኣውፂና በዚ ብታሕቲ ዘሎ ጽሑፍ ደው ኢልኩም ዝደለኹም ዓይነት ፍርያት ናይ ኣጎር ክትረኽቡ ትኽእሉ እዮም። ሓደሽቲ ፕሮዳክት እውን ኣፍሪማ ኣሎ። ኣጎር ንዓኹም ክሕጉሱ ከይደቆሱ እዮም ዝሓድሩ። ክሳብ ሕጂ ደው ኢልኩም ዝሰኣንኩምና ግን ብልቢ ብልቢ ኢና ይቕሬታ ንሓትት። እዚ ኣብ መብረድ ሜዳ ዝፍኖ ዘሎ ዕላል ሰነድ ዕላላትና ዝብል መደብ እዩ። ኮኮይ ሓፍትና ኩሉ ግዜ ናይዚ ዕላል ተሳታፊት ከምዚ ገይራ ቡና ተስቲና ዘለና። ተፉ እውን ክሳብ ሕጂ ካባይ ተፈለየ ሳልሳይ ዙር ኢና ንኸይድ ዘለና። መደብና ክቕጽል እዩ ኩሉ ግዜ። ተፋሓወይ፣ እንዶ? እንዲያ ምን አይቶ? ቀደም እዚ ቀቅድሚ ናጽነት ብደርጊ ቴሌቪዥን ኣብ ውሑዳት ገዛ እየን ነይረን። ሕጂ ክትርኢ ከዓ ትደሊ። በቃ ኩላትና ኢና ቴሌቪዥን ንርኢ። ኣብ ሓሙሽተ ደን ገለ እየን ነይረን ኣብ ገዛውትና። እንደገና እተን ቴሌቪዥን፣ ኩለን ጻዕዳ እየን፣ ከምዚ ክንዲ ኩባያ ዝኸውን መዘወሪ እየን። ኣብኡ ትሪኦም ኩሎም ራእሳናት እዮም። ወላ ሓንቲ እኮ ንርኢ የለን። ሕክያ ኣብ መንጎ መስመር ኣለዎ ገለ መለ። ነዚኣ ክትርኢ ይከእል እዩ። ነቶም ገዛ ሰጥ ኢልካ ኢኻ ትለኣኾም ካብ ንጎ። በርበረኻ ዲኻ ተጥዕም? ተላኢኽና ንፈቲና እኮ ንሕና ኣብ ገዛና። እወ፣ ሕጂ ትለኣኽ ገለ መለ እንታይ ኣለኩም ድለኣኽ ኢልካ ኢኻ ትኸይድ ንምሸት። ደሓር ምስ ኣተኻ ከዓ ፓርት ቱ ደትኳና ሒዝና እንዲና ኮፍ ንብል። ኮፍ ኢልና ምሽ ቲቪ ከምዚ ኢልና ንርኢ። ብድሕሪት ዳዊት ድብልዎ ነይሩ ጀምዓና። ሻምብቆ ሒዙ ጠጥ ኮፍ ብል። ማሕኩማ እኳ እዩ፣ ሳክት በቃ። ሕጂ ሸረር ኣቢሉ ኳ ዓብለካ ምሽ፣ ጌታ ዳዊት ገለ ተልክያስ የዕሊልካ ኣለኻ ማለት እዩ። ረቢሹ ተይላ ባዕላ እያ ትሃርሞ። ነታ ሻምብቆ ኳ። ሕጂ ካብ ምሕር ምሽቑራርስ ከምዚ ኢልና ንርኢ። ማዕሲካ ንርአ። ማዕሲካ ተዓደኑ። ተጠሚትካ ገለ ውፃእ ትበሃል ኢኻ። ይህ ተኾንካ ጥምተ ውፃእ ገለ ይድለካ። ሕጂ ከምዚ የለን። ክንብል፣ ክንብል፣ ክንብል። ብ90 ልቺ ኸይዱ። ተረዲእካ ኣሎ? ልቺ ጠፊኡ ኩሉ ምሽ ባፅዕ ምስ ተተሓዘ። ምስ ጠፍአ፣ ቴሌቪዥን ክርኢ ኢልካ ትለኣኾ የለ፣ ገለ የለ፣ ገለ ገለ ይኸውን። ኣነ እንታይ እስከረክብ ቤላ ቅጣር። ዓባይ ሰዓት 6:30 ገለ ምስ ኮነ ናብቲ ኣፍ ደገ ውፀን ምሽ ትብለኒ እየ ውፃእ። ሕጂ ኣብኣ ተራርቦ ፀሓይ ትውቃዕ። ኣነ ሰተ ገለ ምስ ኮነ ሰዓት 7 ገለ ማለት እዩ። ኩላትና ጀምዓ ተኣኪብና ፅንፅዋይ ትሕክየኒ። እንታይ እስከ ጀሚሩ ዋላ ኣነ ከምዚ ክሕክሞም ንዕኦም። ድሕር ቀትሪ ረቢሽን ምሸት ኣብቲ እንዳ ፅንፅዋይ ከይደ እታ እንዳ ማዘረይ እኳ እዩ። ሽዑ ሓደ ግርማይ ዝብሎ ነይሩ፣ ያ ካብ ቀደም እኮ እዮም ተዛረብቲ ነይሮም። 100 ኢንቺ ቴሌቪዥን ጌርካ እታ ዓባይካ? እወ፣ እንታይ እሞ? ብቻርጅ ትሰርሕ ቴሌቪዥን ፀሓይ ምሽ ተወፂኣ ሰዓት 6። ቻርጅ እንዳወሰደት ትሰርሕ ቴሌቪዥን ኢሉ ካብ ፅንፅዋይ ተኣሊ። በቃ ብክንደይ ዝገዓ ዕረቑን ኢልዎም። ምኽንያቱ እቶም ጀምዓ ኩሎም ምስ ዓባዮም ኮፍ ድብል ፍታኻን ሸሎና እያ፣ ባራ ገለ ኣይኮነን። ይኣቱ ምሽ ተመለስ ግርማይ፣ ምስ ፀሪፍካ እንታይ ጌርካ ኢለ ትእትዎ ገለ ምስ 100 ኢንቺ ቴሌቪዥን ኢልኪ ብቻርጅ ትሰርሕ፣ እቲ ቻርጅ ትግጥሞ ኢኻ፣ ኣሳይ፣ ባስ ኣይትፈልጦን እያ ቻርጅ። እንታይ ማለት ፀሓይ ተተፀልያ ትዕልል ኢልኪ ገለ። ግርማይ ከይርእየካ ዋላ ኣነ ድሕሪ ሕጂ። ትካልና ኣጎር ኣብ ልዕሊ እቲ ዝነበረ ፍርያቱ ሓድሽ ስታይሊንግ ፕሮዳክትስ ቀሪቡ ንዓማዊሉ ብኽብሪ ይዕድም። ኣጎር ብሉጽ ዋሕስ ንተፈጥሮኣዊ ጽባቐ። ሓደ መዓልቲ ኸኣ ኣታ ገለ ገለ ሰብ ክዛረብ መዓት እያ ነገር መን እዩ? ምስ ሓንቲ ጓል ተላሊና ንፍቕሪ። ተላሊና ኣብዚ ዓዲ እኮ እዩ። ተላሊና ገለ መለ ክትፅብቕ መዓት እያ። ንሕክ ገለ በቃ ንዕልል ገለ ጀሚርና ገለ መለ ብዛዕባ ህይወት ንዕልል ሽዑ። ፕሮስ ኣለካ ዶ ትብለኒ? ኣታ ኣነ ፕሮስ የብለይ፣ ስትረስ የብለይ፣ እንታይ እዩ ፕሮስ ማለት ከ እብላ ኣለኹ። ስዋ ድኾነ ሰብ ደገ ገለ የብልካ ኢላትኒ። የብለይ። ዋ፣ እታ ዓሌትካ እንታይ ድዩ? ናይ ኤርትራ ዓሌት እንታይ ይብልስ? ኪድ፣ ዋ፣ እስኻ ደኣ ካንጋሮ ኢኻ። ካንጋሮ ምሽ ካብ ኣውስትራልያ ኣይትወፅን እያ። ዓሌትካ ዶ ይወፁ ካብ ኤርትራስ? ናይ ካንጋሮ ዓሌት ኣለካ ትብለኒ። ኣብ ዓዲ ወይ ናይ ናጽነት ዝበልካ መጀመርያ ንዕላ ረሲዐ። ኣብ ዘኪር ኣብዚ ኣብ ኣሃዱ ምክልኻል ክዛረብ ማለት እዩ፣ ግን ለሚዶም እዮም ዋላ እዞም ተጋደልቲ ገለ ይስሕቑ እዮም ብኡ። ንሕና እኮ ሳብታ 91 ቅድሚ ምእታውኩም ገለ እንታይ ባህልና ንበልዕ ነርና፣ እንጀራስ ጣፍ ኢና ንበልዕ ነርና። ሕጂ ጆክ ኢላ ግዜ ዘሎ። ዋ። እቱ ክትብሉ ከለኹም ሸዓ መዓልቲ ግን ሲ ማሸላ ተቐይሩ። ስንኩታይ ማለት ልቡስ ኣይነበረኩም ድዩ? ከመይ ገይሩ ኣዋ ኩሉ ሲ ክቕየር ይከኣል ኢሉ። ነይርና እባ ሰንኪትና ካብ መቐበሊ ጌርና ኢና። ወዲ ሕሉፍ ከ? ወዲ ሕሉፍ ዝበሃል ኣሎ። ናይ ቀደም ወዲ ሸ-፣ ወዲ ገዛውትና። ሕጂ እኳ ብህይወት የለን። ሕጂ ናቱ ዘረባ ከዓ ከምዚ ናይ ጉሉ ምሽ ኣለካ፣ እቲ ዘራርባ ናቱ ዝኾኑ እዩ። ሕጂ ንግሆ ንግሆ ኢና ንራኸብ ነርና ኣብቲ እንዳ ሰራው። ሰበይቱ ሓሪሳ፣ ሸዓለይቲ ሰበይቲ እያ። በቃ ሕጋዊት ሰበይቱ ገለ እኮ እያ። ምጽእ ኢሉ ገለ መለስ። እዋይ ሎሚ ሌል በቃ ዶርሜ ዝበሃል ከይወሰደኒ ሓዲሩ። እንታይ ዳ ኮንካ ወዲ ሕሉፍ ገለ መለስ። እታ ፍየለይ እንዲ ዓይላ፣ ፍየል፣ ጤል እኳ ይትበሃል፣ ፍየል ካብ ኣምሓርኛ። ነታ ሰበይቲ እኮ ፍየል ትብላ ደል። እታ ፍየለይ እንዲ ዓይላ። ራጅል ዳ ጀይባትለይ እምበር፣ ቦ፣ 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 ሓዳር ኣይኮነን። ኦ፣ ቤላ ራጅል ወዲ ምጽያትለይ ማለት እዩ። ኦ፣ ጽቡቕ ገለ መለ ገለ። እንታይ ዳ ጌርካ ይብለ ኣለኹስ። እቲ ናይ ኩሩፍ ተመኻኸሩሉ። እቲ ናይ ዋጭጭ ግን ብራዘረይ ከጀይበለይ። ዋጭጭ እንታይ ድዩ? ናይ ጓይላ። መሳርሒ ሓወይ ከምጸለይ። እስኹም ከዓ ናይ በጊዕ ተመኻኸሩ እዩ ድብለና ኣሎ። ንሕጂ ሕጂ ኣብቲ ንግሆ ቁም ነገር ጥራይ እዮም ዝዛረቡ። ደሓር እንዳኸዱ፣ እንዳኸዱ፣ እንዳኸዱ ምስ ስለ ዝሰኽሩ ክስታይ በቃ። የለን ቁም ነገር። ደሓር እንዳኸደ እሰቲ፣ እንዳኸደ፣ ቧ! ኣደይ መዓረይ ትኽልአኒ። ኣታ ራጅል እኮ እየ ጀይበ ይብል። ወዲ ምጽኤ ገለ መለ ገለ። ሕጂ ወርቂ ኢሉ ድበሃል ነይሩ ጀምዓና። ካብዞም ኣላዓይ ክልዓል እየ እዩ። ኮፍ ኢሉ ሰምዖስ፣ ኣራስኖ እስከ ወርቂ ኢሉ ዓርከይ ይብሎ ኣለኹስ። ኣታ እስኻስ ብዓቢካ በቃ ተመኻኸሩ ገለ ንሓንቲ በጊዕ። ንዓይ ደይተሓተኒ ባዕለይ ደይ ዘይበልካ። እብለሉስ፣ ቤላ፣ ቤላ፣ ቧ፣ ወርቃት ወደይ ገለ ኢሉ ወርቃት ሓቒፍዎ ነቲ ወርቂ ኢሉ። ሓቒፍዎ ገለ መለ ስዒሞ ኣብዚ ዘለኹም ደቂ እዛ ጉማማ፣ ኢታ ተኾንካ፣ ሪያል ኣይደልን እየ ካባኹም። ዕድመ ንወርቃት ገለ ኢልኒ ገለ ሽዑ ምስ መሰየ፣ ወርቂ ኢሉ እንታይ ይብለኒ፣ ኣታ ናይ ብሓቂ ከይገብሮ ከይመዓተኒ፣ ንስኻ ኢኻ ራስኖ ኢልካ፣ ደሓን ክዕርያ እየ ባዕለይስ፣ ንጎ ተራኺብና ገለ መለ። ኢታ ወዲ ሓለ ገለ ብሎ ኣለኹስ፣ በቃ፣ በቃ፣ ተገጣጢምና እኮ ኢና። ክትዕይሉ እንዲኹም ሽዑ ክንረኣይ ኢና ገለስ። ናይ ብሓቂ ድዩ ወርቂ ኢሉ ክገዝአልካ ንዓኻ ብሎ ኣለኹስ። እዋ፣ ብሎስ። ኣትግጥሞ ዲኻ ስርሑ? እዋ፣ እሞ ብሎስ። ብናይ ሰራቒ ገንዘብ ክትጥመቕ ኣምላኽ ኣይሓስቦን እዩ። ናይ ተንቢሊ ኣይሕሰብን እዩ። ደሓር ከኣ ወጫጭ እዩ። መታን ከይሓንዖ ከይሓንቆ ኢለ እኮ እየ ንጎ። ምጽእ ተይሉ ክሕዞ እዩ። ጽባሕ እየ ከምጸልካ ኢኻ ኢሉ። ደሓር ከኣ ወጫጭ እዩ። ድሕር ኣትዩ ንወዲ ሕሉፍ ገዚኤሉ ነይረ በጊዕ ክብለካ። ዋ! ቀልጢፉ እንዶ ግዳ ወርቂ ኢሉስ ካብ መዓስ ይወስድ እምበር መዓስ ይድህብ? ስልጥ ሽዕል ሽዑ። ኣታ ጉማማ ቆልዓ ኢልዎ ምስ መጸስ፣ ይሄ ወዲ ሕሉፍ ዓርከይ ይብለለስ። ብተንቢል ኢኻ ኩሩፍ ከተሽተርየለይ ሓሲብካ? ይህ እንታይ ኣለወኒ? ቧ! ኣብ ቤተክርስትያን እኮ እየ ክዳኽል ትውዕይ ኣለይ። ሽዑ ኸ ኣይንቕበለካን ኢና ክብሎ ኣየድልየንን እዩ። ጀምዓ ረጅዐያ ኣለኹ እታ ናይ ትማሊ ሶሪ እሞኒ ተመኻኸሩ ሽዑ ኸዓ። ገለ ገለ ደረስቲ ኸኣ ኣለዉ። እዞም ደረስቲ ጭሕሚ ገለ መሊኦም ውሒኦም። ኣብ ዓይላ ዋላ ንዓያ ትገርመኒ ንሳ። ከም ባህሊ እኮ እዮም እዞም ማለት ዝኾነ ደራሳይ ሻርባ ይገብር፣ በቃ ሻርባ ገይሩ ቦርሳ ሓደ ሕዝ። ጀምዓ እዩ፣ ቦርሳ ሕዝ። ከምዚ መዓኮር ናይ ጅን ዝኸውን ኦክያለ ከዓ ገብሩ ይጭሕሙ ጭጉሩ ገለ መሊኦም። ሕጂ ሓደ ጀምዓ ናባማ፣ ግደፍ እንዳበልኩ ባዕሉ እዩ። ብፌስቡክ ምስ ሓንቲ ጽብቕቲ ቆልዓ ይላለ። ዕላላትና ዓትብቲ ጽባቐና እዮም። ኣብ ዕላላትና ኮነ ተረካብ ዘረባና ቀዲሕካ ዘይውድኡ ጽባቐ ይርከብ። ድምቀትና ዘጉልሕ ህያባት ከም ምዃኖም መጠን ተበቲኖም ንኸይተርፉ ናይ ምጥርናፎም ሓላፍነት ንውንን። ክንስሕቕ ክንዛነ፣ ብዝኽሪ ድሕሪት እናተመለስና ጥዑም ግዜያት ክንዝክር ምስ እንደሊ ምርጫና መብረድ ሜድያ ይኹን። ክሳተፍ ንዝደሊ መድረኽና ክፉት እዩ። ሰነድ ዕላላትና ምስ ናይ ክብሪ ስፖንሰር መደብና ኣጎር ኣብ መብረድ ሜድያ።